ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ሓሙስ 26 ጥቅምቲ ቀዳማይ ትሕዝቶ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ሩስያ ሰፊሕ ልምምድ ኒውክለራዊ መጥቃዕቲ ከም ዘካየደት ኣፍሊጣ። ሓማስ ዶብ ራፋሕ ክኽፈት ንምሕታት ጃምላዊ ተቓውሞ ክካየድ ይጽውዕ። ዕጡቕ ክንፊ ሓማስ ኣብ ምብራቓዊ ጋዛ ንዝርከብ ሄሊኮፕተር እስራኤል ዒላማ ገይሩ። ኤርትራ ኣብ ዋዕላ ክኢላታት ምትሕግጋዝ ቻይናን ኣፍሪቃን ተሳቲፋ። ቻይና 80 ሚእታዊት ንስፍሓት መሬት ኢትዮጵያ ዝሽፍን ሳተላይት ብነጻ ከም ዝሃበትን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ሩስያ ሰፊሕ ልምምድ ኒውክለራዊ መጥቃዕቲ ከም ዘካየደት ኣፍሊጣ። ሩስያ ሰፊሕ ኒውክለራዊ መጥቃዕቲ ናይ ምፍጻም ዓቕማ ንምፍታን ልምምድ ኒውክለራዊ ኣጽዋር ከም ዘካየደት መንግስቲ እታ ሃገር ገሊጹ። እቲ ወታደራዊ ልምምድ ንናይ ጸላኢ ኒውክለራዊ መጥቃዕቲ ምላሽ ምሃብ ዘጠቓልል ምዃኑ ሚኒስትር ምክልኻል ሰርጌይ ሾይጉ ተዛሪቡ። ብዛዕባ እቲ ልምምድ ንፕሬዚደንት ቭላድሚር ፑቲን ከረድኦ ከሎ ድማ ብሃገራዊ ቴሌቪዥን ተራእዩ እዩ። ባይቶ ሩስያ ሞስኮ ንኹሉ ግብራዊ ፈተነ ኒውክለራዊ ኣጽዋር ምክያድ ዝእግድ ዓለማዊ ስምምዕ ንኸይተጽድቕ ኣብ ዝደገፈትሉ እዋን እዩ እዚ ልምምድ ተኻይዱ ዘሎ። ሩስያን ኣሜሪካን ኒውክለራዊ ድልውነተን ንምምዛን ብቐጻሊ ናይ ኣምሳል ወይ ከዓ ሲሙሌሽን ልምምድ ከካይዳ ጸኒሐን እየን። እቲ ኣብዚ ዓመት ዝተኻየደ ልምምድ ንናይ ጸላኢ ኒውክለራዊ መጥቃዕቲ ምላሽ ንምሃብ ሰፊሕ ኒውክለራዊ መጥቃዕቲ ምግባር ዘጠቓለለ ምዃኑ ሾይጉ ንፕሬዚደንት ፑቲን ኣረዲኡ። መግለጺ መንግስቲ ሩስያ ግብራዊ ምውንጫፍ ባለስቲክ ክሩዝን ሚሳይላት ከም ዝተኻየደ ይሕብር። ስግረ ዶባዊ ባሊስቲክ ሚሳይል ኣብ ርሑቕ ምብራቕ ሩስያ ካብ ዝርከብ ናይ ፈተነ ቦታ፣ ከምኡውን ካልእ ሚሳይል ካብ ኒውክለራዊ ጸዓት እትሰርሕ መርከብ ውግእ ከም ዝተተኮሰ እቲ መግለጺ ጠቒሱ። ሚኒስትሪ ምክልኻል እታ ሃገር ናይቲ ፈተነታት ተንቀሳቓሲ ስእሊ ዘርጊሑ ይርከብ። ፑቲን ኣብ መጀመርታ ናይዚ ወርሒ ሃገሩ ብኒውክለር ዝሰርሕ ክሩዝ ሚሳይል ናይ መወዳእታ ዕዉት ፈተነ ከም ዘካየደት ገሊጹ ነይሩ እዩ። እዚ ንመጀመርያ ግዜ ኣብ 2018 ዕላዊ ዝተገበረ ፈተነ ኣጽዋር ደረት ኣልቦ ርሕቐት ክህልዎ ዝኽእል ምዃኑ ይዝረብ እኳ እንተነበረ፣ እቲ ፕሬዚደንት ፑቲን ዝሃቦ ሓበሬታ ግን ብነጻ ኣይተረጋገጸን። እዞም ፈተነታት ከም ዓቕሚ ናይ ምርኣይ ስጉምቲ ዝቖጽሩ እዮም። ባይቶ እታ ሃገር ሩስያ ነቲ ግብራዊ ፊዚካል ፈተነ ኒውክለራዊ ኣጽዋር ምክያድ ዝእግድ ዓለምለኻዊ ስምምዕ ንኸይተጽድቕ ዝገብር ሕጊ ብረቡዕ ወሲኑ ኣሎ። እቲ ስምምዕ ውዕል ኩለመዳያዊ እገዳ ፈተነ ኒውክለር ብዝብል ዝፍለጥ ኮይኑ፣ ኣብ 1996 ተሰማሚዐናሉ እየን። ኣብ ዝኾነ ክፋል ዓለም ዝኾነ ይኹን ፍንጀራ፣ ፈተነ ኒውክለራዊ ኣጽዋር ወይ ካልእ ኒውክለራዊ ፍንጀራ ይእገድ። ሩስያ ኣብ ዝሓለፈ ዓመት ኣብ ወርሒ ለካቲት ኣብ ልዕሊ ዩክሬን ሙሉእ ወራር ድሕሪ ምክያዳ፣ ጉዳይ ኒውክለራዊ ኲናት ስክፍታታት ኣሕዲሩ ይርከብ። ኣብ ወርሒ ሰነ ሩስያ ንፈለማ እዋን ታክቲካዊ ኒውክለራዊ ኣጽዋር ኣብ ቤላሩስ ከም ዘቐመጠት ዝዝከር እዩ። ሽዑ ፑቲን ኣብ መድረኽ ኣብ ዝሃቦ መግለጺ፣ መሬት ኣብ ግዝኣት ሩስያ ኣብ ሓደጋ ምስ ዝወድቕ ጥራይ ኢና ንጥቀመሎም ኢሉ ነይሩ። መንግስቲ ኣሜሪካ ግን ሩስያ ኣብ ልዕሊ ዩክሬን ኒውክለራዊ ኣጽዋር ናይ ምጥቃም መደብ ከም ዘለዋ ዝሕብር ዝኾነ ምልክት ከም ዘየለ እዩ ዝገልጽ። ሓማስ ዶብ ራፋሕ ክኽፈት ንምሕታት ጃምላዊ ተቓውሞ ክካየድ ይጽውዕ። ሓማስ ኣብ እስራኤል ምዕራባዊ ገማግም ባሕሪ ኣስላም ዓርብን ሰንበትን ጃምላዊ ተቓውሞታት ብምክያድ መሳገሪ ዶብ ራፋሕ ክኽፈት ክጽውዕ እዮም። ኣብ መላእ ዓድን ወጻእን ዘሎ ህዝብና፣ ከምኡውን ኩሎም ኣባላት ህዝቢ ዓረብን እስላማውን፣ ከምኡውን ነጻ ህዝቢ ዓለም ኣብ ዝመጽእ መዓልታት ነቲ ህዝባዊ ምልዓል ከሐይል ዓርብን ሰንበትን ብንጥፈት ሰልፊ ክካየድ ንጽውዕ ብምባል፣ መሰጋገሪ ራፋሕ ክኽፈትን ኣብ ልዕሊ ጋዛ ዝካየድ ዘሎ ምጽናት ዓሌትን ደው ንኽብል ዝብል ጭርሖ ከም ዝሓዙ ተገሊጹ። በቲ ብግብጺ ዝቆጻጸሩ መሳገሪ ሓያሎ ናይ ረድኤት ቆንስለታት መጺኦም እኳ እንተኾኑ፣ ንጠለባት ጋዛ ግን ዳርጋ እኹል ከም ዘይኮነ ሰበ ስልጣን ረድኤት ይገልጹ። ሓደ በዓል ስልጣን ኣህጉራዊ ኮሚቴ ቀይሕ መስቀል ልዕሊ ፍርቂ ደርዝን ኣገደስቲ ናውቲ ሕክምና ዝመልአ ናይ ጽዕነት መካይን ናብ ጋዛ ክመጽእ ተስፋ ከም ዘለዎ ገሊጹ ኣሎ። እዚ ካብቲ ዝድለ ንእሽቶ መጠን እዩ። እንተደሊኹም ኣብ ውቅያኖስ ንጣብዩ። ኣብ ዝሓለፈ ክልተ ሰሙናት ፈረቓን ዘጋጠመ ዓመጽ ሳዕቤን ክብደት ኣብ ግምት ብምእታው፣ ይብል ዊልያም ሾምበርግ፣ ሓላፊ ንኡስ ልኡኽ ኣብ ጋዛ። ሎሚ ካብ 8 ክሳብ 10 ናይ ጽዕነት መካይን ክኣትዋ ንርኢ ኣለና። ተወሳኺ ዝተሰለፋ ኣለዋና ይብል። መስመር ሻምብቆ ንምቋም ንጽዕር ኣለና ክብል ወሲኹ ገሊጹ። ኣብ ዝሓለፈ መዓልታት እስራኤል ልዕሊ 60 ናይ ጽዕነት መካይን ሓገዝ ዘለወን ካብ ግብጺ ክኣትዋ ፈቒዳ እያ። እዚ ድማ እኹል ኣይኮነን ይብሉ ሰራሕተኛታት ረድኤት፣ ካብቲ ቅድሚ ኲናት ዝመጽእ ዝነበረ ንእሽቶ ክፋል ጥራይ እዩ። እስራኤል ንጀነሬተራት ሓይሊ ኤሌክትሪክ ዘድሊ ነዳዲ ምብጻሕ ክሳብ ሕጂ ትኽልክል ኣላ፣ ሓማስ ክወስዶ እዩ ኢላ ስለ ትኣምን ብምባል ገሊጹ ኣሎ። ዕጡቕ ክንፊ ሓማስ ኣብ ምብራቓዊ ጋዛ ንዝርከብ ሄሊኮፕተር እስራኤል ዒላማ ገይሩ። ብርጌድ ኣልቃስም ሎሚ ሓሙስ ኣብ ምብራቓዊ ማእከላይ ጋዛ ንሓንቲ ሄሊኮፕተር እስራኤል ብሚሳይል ከም ዝሃረማ ኣፍሊጡ። ኣናዶሉ ኣብ ዝረኣዮ ሓጺር መግለጺ፣ ብርጌዳት ኣልቃስም ሓማስ ንሓንቲ ናይ እስራኤል ወታደራዊት ሄሊኮፕተር ብሳም 7 ሚሳይል ኣብ ምብራቕ ካብ መዓስከር ኣልቡሬጅ ኣብ ማእከላይ ምድረ በዳ ጋዛ ዒላማ ከም ዝኾነትን ሓማስ ነታ ናይ እስራኤል ሄሊኮፕተር ከም ዝሃረምዋ ገሊጾም ክብል ማዕከን ዜና ኣናዶሉ ኣብ ዓምዳ ጠቒሳ። እዚ ከምዚ ኢሉ እንከሎ፣ ብዛዕባ እዚ ፍጻመ ወግዓዊ መግለጺ እስራኤል ኣይተዋህበን። ብወገን ጋዛ ኣብ ልዕሊ ከተማታት እስራኤል ዝፍጽሞ ሮኬት መጥቃዕቲ ክቕጽሉ እንከሎ፣ ሰራዊት እስራኤል ንመበል 20 ተኸታታሊ መዓልቲ ኣብ ልዕሊ ጋዛ ዘካየዶ ዘሎ ዘይሕለል ንኣየር ምድብዳብ ይቕጽል ኣሎ። እስራኤል ናብ ጋዛ ናይ መሬት ስርሒት ክትገብር ትጽቢት ይግበር እኳ እንተኾነ፣ ኣብ መንጎ ምድንጓያት ከም ዘሎ ዝግለጽ ዘሎ ግን መዓስ ክጅመር ከም ዝኽእል ኣይተፈልጠን። ኣብ ዝሓለፈ መዓልታት ኣብ ጋዛ ንዝርከቡ ልዕሊ 250 ናይ ሓማስ ቦታታት ከም ዝሃረማ ሓይልታት ምክልኻል እስራኤል ገሊጹ ኣሎ። እቶም ቦታታት መሰረተ ልምዓት ሓማስ፣ ማእከላት ትእዛዝ፣ ታነለታትን መወንጨፊ ሮኬትን ዘጠቓለሉ ምዃኖም ሰራዊት ምክልኻል እስራኤል ሓቢሩ። እተን ሮኬታት ዝውንጨፋ ኣብ ማእከል ናይተን ሙሉእ እቲ ኲናት ናብ መላእ መሬት እስራኤል ገጾም ዝትኮሳ ዝነበራ ሲቪላዊ ከባቢታት ተቐሚጠን ነይረን ከም ዝነበራ ይገልጽ። እቲ ሚሳኤል ዝውንጨፈሉ ቦታ ምስ መስጊድን መዋእለ ህጻናትን ተቐራሪቡ ዝርከብ ኮይኑ፣ እዚ ድማ ሓማስ ንሲቪላዊ ቦታታት ኮነ ኢሉ ንዕላማታት ከም ዝጥቀመሉ ተወሳኺ መርትዖ እዩ ብምባል ሰራዊት ምክልኻል እስራኤል ይገልጽ። ኤርትራ ኣብ ዋዕላ ክኢላታት ምትሕግጋዝ ቻይናን ኣፍሪቃን ተሳቲፋ። ብኣምባሳደር ነጋሲ ሰንጋል ኣብ ሚኒስትሪ ጉዳያት ወጻኢ ዋና ዳይሬክተር ክፍሊ መጽናዕትን ሓበሬታን ዝተመርሐ ልኡኽ ኤርትራ ብ23 24 ጥቅምቲ ኣብ ቤጂን ህዝባዊት ሪፖብሊክ ቻይና ኣብ ዝተቓንዐ መበል 16 ዋዕላ ክኢላታት ምትሕግጋዝ ቻይናን ኣፍሪቃን ተሳቲፉ። እቲ ዋዕላ ነቲ ኣብ ሕዳር 2021 ኣብ ዳካር ኣብ ዝተቓንዐ ሻሙናይ ኣኼባ ሚኒስትርታት ጉዳያት ወጻኢ ምትሕግጋዝ ቻይናን ኣፍሪቃን፣ መንግስቲ ቻይና ካብ 2022 ክሳብ 2024 ንመተግበሪ ዓበይቲ ፕሮጀክትታት ልምዓት ክውዕል ብመልክዕ ሓገዝን ልስሉስ ልቓሕን ንሃገራት ኣፍሪቃ ዝመደቦ 80 ቢልዮን ዶላር፣ ከምኡውን ገስጋስ ትግባረ ዝጸደቐ መደባት ገምጊሙ። ብዘይካ እዚ ዋዕላ መራሕቲ ምትሕግጋዝ ቻይናን ኣፍሪቃን ዝመጽእ ዓመት ማለት 2024 ኣብ ቤጂን ክካየድ ብምሉእ ድምጺ ተወሲኑን ኣብ ዝግበር ምድላዋት ተዘትዩን። ዋዕላ ክኢላታት ምትሕግጋዝ ቻይናን ኣፍሪቃን ኣብ መወዳእታ ኣብ ዝቐረበ ሰነዳት ብዕምቆት ድሕሪ ምዝታይ፣ ጽሟቕ ንድፊ መበል 16 ዋዕላ ክኢላታት ምትሕግጋዝ ቻይናን ኣፍሪቃን ኣጽዲቑ። ኣብቲ ኣጋጣሚ ወከልቲ ዓበይቲ ፋይናንሳዊ ትካላት ቻይና ንኣሰራርሓን ምስ ኣፍሪቃ ዝገብርኦ ምትሕግጋዝን ብዝምልከት መግለጺታት ሂበን። ኣብቲ ወከልቲ 53 ሃገራት ኣፍሪቃ ዝተሳተፍሉ ዋዕላ ኣቶ እዮብ ተኽለ ካብ ኤምባሲ ሃገረ ኤርትራ ኣብ ህዝባዊት ሪፖብሊክ ቻይና እውን ተሳቲፉ። ቻይና 80 ሚእታዊት ንስፍሓት መሬት ኢትዮጵያ ዝሽፍን ሳተላይት ብነጻ ሂባ። ብመሰረት ምስ መንግስቲ ቻይና ዝተበጽሐ ስምምዕ፣ ንመላእ ስፍሓት ኢትዮጵያ ዝሽፍን ሳተላይት ዳታ ብነጻ ንምሃብ መንግስቲ ቻይና 80 ሚእታዊት ስፍሓት ኢትዮጵያ ዝሽፍን ሳተላይት ዳታ ከም ዝቐረበ ሚኒስቴር ኢኖቬሽን ቴክኖሎጂን ኣፍሊጡ። ከምቲ ሚኒስትር ዝሓለፈ ሰሙን ካብ ሓምለ ጀሚሩ ኣፈጻጽማ ስራሕ ቀዳሞት ሰለስተ ኣዋርሕ ናይቲ ባጀት ዓመት ንቀዋሚ ኮሚቴ ስራሕ ዓቕሚ ሰብን ቴክኖሎጂን ባይቶ ወከልቲ ህዝብን ዘቕረቦ፣ ካብ ሽዑ ጀሚሩ ድማ በቲ ምትሕብባር ኣቢሉ በብዓመቱ ንመላእ ከባቢ ኢትዮጵያ ዝሽፍን ነጻ ሳተላይት ዳታ ንምሃብ ኣብ ስምምዕ ተበጺሑ ኣሎ። ብመሰረት እዚ ኣብ ቀዳሞት ሰለስተ ኣዋርሕ ናይዚ ባጀት ዓመት 80 ሚእታዊት መሬት ኢትዮጵያ ዝሽፍን ርዝነት ኪሎ ሜተር ጽሬት ምስሊ ዘለዎ መረዳእታ ሳተላይት ብነጻ ከም ዘቕረበ እቲ ሚኒስቴር ኣፍሊጡ። ብመሰረት እቲ ምስ መንግስቲ ቻይና በብዓመቱ ንመላእ ከባቢ ኢትዮጵያ ዝሽፍን መረዳእታ ሳተላይት ንምርካብ ዝተገበረ ስምምዕ፣ ኢትዮጵያ ነቲ መረዳእታ ንኻልእ ወገን ክትሸጦ ከም ዘይትኽእል እቶም ሚኒስተር ገሊጾም። ኢትዮጵያ ምስ ቻይና ብምትሕብባር ቅድሚ ሒደት ዓመታት ናብ ጠፈር ዝለኣኸተን ክልተ ዳታ ሳተላይት ዕድመ ኣገልግሎተን ኣቋሪጸን ዳታ ምእካብን ምልኣኽን ከም ዘቋረጻ እውን እቲ ሚኒስተር ገሊጹ። ስለዚ እዘን ሳተላይት ንምእላይ ምድላዋት ከም ዝተጀመረ እቶም ሚኒስተር ገሊጾም። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።